كمي كنيكم خبركم سمعتنا زور مخاجركا أمت تعذبا حابتم بتفاترو عاد وحايز روا بعد حبيت خانة عبيت تابع تشعت بكيرات تباعي حزبا أوراري كبسا فلفل سلمنا صعب الرسعدي جرادي نوينا بحر شاز نبر حارس أي حزبنا في الريات مكر لم يمرتنا زي خبركم سمعتنا بزعبها سرحات نايك قطران سرقا سمينا وبحر بزملكات كابسوني جميرنا تخطاتا لزتحسخن غرم نحنا زفلتيو كمتي دقاقي مخقل سزقونخو كأندي تساتفتي أبد سرحات سرقا سمينا وبحري جاغانو لمعات بريقيد حد 525 كومون ترانسكافرات لودرات غريدرات مريحهم نس قوبتاتن أصادفن سنجرتاتن طوي واي منقرتاتن قد إمام زلو أبلات بروجكت عبدها اللق أصري كلتايام تزاقيت حفشاوي ملوء سلينايت سرحات سرقا زملكات مس أوهادت سرحات سرقا كولونيل برهاني إلياس كومون مس عزازي اتوم أبو ساتفو زلو سراويت كابيتان مسفن هايلس تقبره قال محتى تقريبا من باري ذكريهم انه نحجر ما مسكلت عزز بطلني اتي سراويت زقبركو علال حزي قريبا لخو نساتهم دما حاقوس برهن كسات ابرهاني بحالو سنة مكتتال جنايو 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 وعصو جنايو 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 تبوزو أبيك تمارو تجابتر تريد فلوتو تحكو بلب خطمت حكاي عيني تقرين الزغدو بصوحي وزمخني مرحت بطلني بريقيد حاجة 525 حاقوس برهيكم ون كسات أبرها كم تلمود مسجون صحافاش تقبروا مرتحبار بشي سمعتي كابل لبي أمسجن نصحتكم أبتي عبيتي صراحة هنس الدقاتات كتساتفوا رزقنا حكوميهم نعوز عزيمكم أبكال بوثاتاتون صراحة صلاة لكمهم نابزي ناي قطران تسرقا بوفر وارساي كالو استهانسي السمينا وبحري مسيخهم تصرح زلهم إذا تسرقا زي نالوات قدمون تفلتون لكم تخونوا كالو قزي وانت قصعسكم تخونوا بحافشا السرقا زي كم يسأني حكم نابز اخت مسغل لهم كابدي قام يحكم مسيخهم زابزي حج خلص صراحة السرقا زي كم يسأني حكم حوص من جمالي زي سرقا مجمرتا مش مصانا ورشوعات نابزي متينا زي تريو زلها سرقا كله باقراب تشفينو سانيهنا سلازي من حلالف مسمركم كفتولو سلازلنا نتقراب يمان سقام زنورن غلا علينا بدحريو اتي ناي كونيتا ناي ماي مسمر بدبات تملئ سلازنورة نوعو علينا كمون اتي قلق بنتات تعاسي زنبرون نوعو خفيتنا يلنا سلازي اتي قدامي قز بال درجة زازيمنا يلنا نبتخلا قز زغصل سرحكا دلوات لنا ماليتي أتي زغصل كالا قز سرح دلواتهم كنت سبيل زغم انتهي الكات قمت كسته ومجمرياتي كنتي عاد ما بالخجلت سنة عبزي بوتادي زمسانا لعلتين غزين ممس سنحناتي ناتي سرقيا ازيو ጫካይ ምናልባት ከምዚልካ ሕጂ ክንሪኦ ከለና ተኸፊቱ ክሪኦ ከሎ ፅርግያ ኖርማል መስሎ ክእል ይሰብ ኣይኮነን ግን ምስቲ ምንቅስቃሱን ክሳገርዎ ዝነበረ መሰረቱ ተግራብ ነንሕድዩ ካብ ጫፍ ናብ ጫፍ ፅርግያ ተላጋጊቢ እዩ ፀኒሑ ኣዝዩ እቲ ቀዳማይ እብረ ከምቲ ክግለፅ ፀንሐ እቲ ገረብ ምቑራፅ እዩ ድሕሪ እቲ ገረብ ምቑራፅ ኢና እቲ ማሽነርን ካልእን ክስዕባና ክኢለን ድሕሪ ማሽነሪ እዚ ምባለን ከዓ እዚ ፅርግያ ናይ ኮሌታ ዲ ምፅራግን ካልእን ስዒብና ንዑ ክንሰርሕ ፀኒሕና ሕጂ እውን ነቲ ተመሳሳሊ ንዑ ደገፍ ዝኾኑ መንደቃትን ካልእን ናብ ምድላውን ናብ ምስግጋርን ኢና ዘለና ድሕሪ ዝኩሉ ነገር ምፅፋፍና ኢና ማለት እዩ እዚ ሰራዊት እዚ ሲ ኣብዙ ኣተኸየ ስራሕ ሲ
أنا دسقوم خوين يسمعن تمالي ديجا نيرو مستنكر زخون ديجا تفهنيسو قدمي ون معراب وزح سرحات الناس سرح زمصاي حجي قاب سرحات صرغازي كساتف نريو لنا بخميت تقمقمون زي أبلاتكم نزي أبزدل بفلا نزي من سيد حريز مصكم زل من سي أما شنو يكون أبتي قلبتها وسرحات زكاي زل سرح بخميت تقمقموا اسكي حبس جلس عليه زمن ساعات زيهم جيتي من سي أب كله نايتي تساتفنت ጽቡቕ ዝኾነ ተሳታፍነት ኣሎ እዚ ከዓ ንድሕሪት ምልስ ኢልካ ምስትሪዮ እቲ ታሪክ ናዩ እንዳተወራረሰ ይመጽእ ኣብ መወዳእቱ ከዓ እቲ ሰንሰለት ካይተበትከ እቲ መስርሕ ይቕጽል ስለዚ እንድሕር እንዳተወራረሰ ይመጽእ ኣሊ ንብለሊና ኮይና ሰረት ኣለና ማለት እዩ ካብቲ ዝሓለፈ እቲ ዝነበረ ሕጂ ከዓ እዚ ዘሎ መንእሰይ ከዓ ንዕኡ መቐጸልታ ገይሩ ነቲ ዝተዋህበ ዕማማትን ነቲ ዝተዋህበ ስራሕን ኣብ ማሽነሪ ይኹን ኣብቲ ናይቲ ካልእ ጉልበት ስራሕ ብሰራዊት ዝስራሕ ይኹን ኩሉ ኢደ እንዳበለ ሓደ ኣድማዕ ዝኾነ ስራሕ ይሰርሕ ኣሎ ስለዚ እዚ ከጸጉሞ እዩ ዝብል ግምት ወይ ከዓ ጥርጣሬ የለን ስክፍታ ዝበሃል ነገር የለን ስለዚ ከምቲ ኣቀድም ኣbilካ ዝገለጽካዮ ኣብቲ ዲጋ ጸኒሕና ኣብ ዲጋ ኩሉ ህያው ዝኾነ ኩሉ ሰብ ዝርዮ ዝምስክሮ ተሃኒጹ ተሰሪሑ ኣሎ እጃጋ ኣብዚ ጽርግያ ከዓ እቲ ዓቅምና ዝፍቅዶ ዘበለ ኩሉ እንዳገበረ ይኸይድ ኣሎ ስለዚ ኣብቲ መንእሰይ ብፍላይ ግን ወላሃን ጸገም ዝበሃል ነገር የብሉን መርሓን ኣልያን ጥራይ ዘድልዮ ንስኻ ኩሉቲ ክግበር ዝግብኦ ነገራት እንዳተገብረካ ኣብ መስርሕ ጽቡቕ ይቕጽል ኣሎ كناني وتبوزو أبيك تفارو وتجاب ترتريد وفلوتو تحبو باللي بخطمت حكاية عيني تقريني زخدو بزوحي وزمخني زخون عيو زخون سرح لمس يلم كل جزء يعبئ ناس بدهوتات الله وندي أنت بدهوتات قاتمكم أبزي كسته من زوجتات أنت كم يسجلكم هو فلاي زمن أساسي كم يسجلوا تي بدهوتات كا كم زي كنا بلوت أنا هنا تي قدام نت من أورها هتكبر سلة لك ما مستزنة برد نازي سرقة زي تي بذكرى بنقول لنا ترجع بقول وتينا ريبنا يتبرنا كام قلنا يكونن معناته هم راقفوا ዝግባእ ቦታ እንተኾይኑ ትትሕት ዝበለ ስለ ዝኾነ ኣብቲ ንዕኑ ከተዕመን ዘኽእል ቦታ ስለ ዝኾነ ነዚ ክንድይብ እቲ መነባብሮና ዝምልከት ከም ዝብለካ ብጉልበትና ኢና ደይብናዮ ማለት እዩ ካልእ ግን ናይቲ ስራሕ እንተኢልና ወይ በቲ ስራሕ ንዛረብ እንተሊና ምናልባት ኣብዚ እቲ ዝፈኾሰ ክብሎ ክእል ኣነ ምክንያቱ እቲ ክንሰግሮ ዝኸኣልና ስራሕ ወይ እቲ ሰሪሕናዮ ዝመፀና እንድሕር ተኢልና ካብዚ ዲጋ ዓድሃሎ ጥራሕ ዘይኮነ ካብ ምስራሕ ካብ መጀመርያ ካብ ህንፃ ዓዲ ዓሻ ጎልጎል ኣትሒልና መካባቢኡን ካልእን እቲ ዝግበር ነበረ ስራሓት ምናልባት ኣብ ቀድማ ኣቢልኩም ዘይመፃኹምና ትብሉ ትኽእሉ ኢኹም ዝተፈላለየ ስራሕ እንተዘይኮይኑ እቲ ስራሕ ከምዚ ትብሎ ዘለካ ሕጂ እቲ ዝቐለለ እዩ ኣብቲ መንእሰያትና እንድሕር ኢልካ ተመፂኻ ኸ ኣብነታውያን ንሕና ንዓና ተኸቲሎም ንዓና መሲሎም ኣኸዱን ይሰርሑን ኣነ እንዳሰራሕኩም እቲ ትሕተይ ዘሎ ሰብስ ከመይ ገይሩ እዩ ተቅላብነት ወይ ተኻልእ ዓይነት መንገድታት ክገብር ዝኽእል ስለዚ ናይ ኣብነት ንኸዶም ስለ ዘለና ኣብ መንእሰያትና ቅንጣብ ጥርጣረ ብልና ልዕሊን ተዓፃፀፈ እንዳ ነቲ ስራሕ ከፃፍፍዎን ክሰርሑን ይጓየዩ እምበሪ ንስራሕ ካብ ስራሕ ዝሃድም መንእሰይ የለን ኣብዚ ንሰርሖ ወይ ኣብዚ ነካይዶ ዝፀናሕና ማለት እዩ حقوس زبوت هذه فولي بوتاي أبي أرتخب زل بوتات فولي انتهينا نحنا
እዚ ስለ መጻእሲ ኣብ ቱሪዝም ካልኡን ኣብ ቁጠባዊ ዝኾነ ጽርግያ ንብል ብርግጽ ከምኡ ክኸውን ይኽእል ድዩ ትዕዘብትኩም ኣብ ዝጸንሖም ነው ሓደ 2-3 ወርሒ ጸጋ ተውህቦ ናይ ዝወታ ዝከመይ ትብልኩም እዚ ፍሉይ ተውህቦ ንሃገርና ፍላይ ክልተ ወቕቲ ኣብ ዓመት ሙሉእ ክልተ ወቕቲ ስለ ዘሎ ኩሉ ግዜ ማይ ኣሎ ምስ ከበሳ ማይ ኣሎ ዝለዓለዋ ሸነኽ ምስ ባሕሪ ማይ ኣሎ ስለዚ እዚ ቀንዲ ወላ ብደረጃ ከም ዝኽትብሎ ዝጸናሕካ ብደረጃ ቁጠባ ናይቲ ሃገር ብደረጃ ንኹሉ ጸጋታቱን ኣዝዩ ፍሉይ ነገር እዩ ኣነ እንደ ኣብዚ ኩሉ ግዜ ኣብዚ ክትነብር ኢኻ ትበክ ካብዚ ወጻኢ ክትነብር ኣይትበግና ስለዚ እቲ ካልእ ቦታታትና እውን ልክዕ ከምዚ ኮይኑ ክግርብ ገረብ እንዳርዳሉ ግርማ ኣለዎ ስለዚ ግርማ ናይ መሬት ገረብ ተዘይብሉ ወላ ሓንቲ ታሽሙ የብሉን ግን ኣብ ምድረ ባዳነት ገጹ እንዳርተቃልዮ ጽቡቕ ነገር ኣይትርእየሉና ኩሉ ግዜኻ እዚ ቦታ እዚ ምስቲ መንግስቲ ፍሉይ ቆላሕታ ሂብዎ ዝኸይድ ዘሎ እቲ ሕብረተሰቡ እንዳርዳ ተኸናኺንዎ እንዳር ዓቂብዎን ኣዝዩ ትዝበለፀ ክኸውን እዩ ቀንዲ ትሕዝቶካ እዚ መስመር ጽርግያ እዚ ከዓ ምንጭ ናይቲ ቁጠባዊ እቶት ናይቲ ሃገር እውን ክኸውን ስለ ዝኽእል ዝሓፀረ መጓዓዝያ እውን ስለ ዝኾነ እዚ ፍሉይ ዝኾነ ቦታ እዩ ግርማ ኣለዎ ገረብ ጫካ ይኹምሉ ኣብ መወዳእትኡ ኸ ብዝሰፍሐ ብደረጃ ሃገር ከምዚ ክግርብ ኣብ ኩሉ መዳያት ናይ ሃገርና ከዓ ኩሉ ዘዝምልከቶ ኣካል እንዳርዳ ሰሪሐሉ ክኸውን ዘይክእለሉ ምኽንያት ከዓ የለን ስለዚ ኣብዚ ሕጂ ናይ ኩሉ ሰኸብቲ ናትና ቀንዲ ስክፍታታትናን ታሽሙናን ኣብዚ ንነብር ስለ ዘለና ዝኾነ ሓደጋ ንኸየብል ልዑል ዝኾነ ጥንቃቐ እንዳገበርና ኢና ንሰርሕ ዘለና ዋላ ሕጂ እውን ስለዚ እዚ ቦታ እዚ ከዓ ግርማ ሃገር እዩ ሃብቲ ሃገር እዩ ስለዚ ኣዝዩ ከዓ ደስ ዝብለካ ተወሳኺ ወስቆይ ከምዚ ክግለጽ ጸንሐ ዋላ ተጻዕርና ወይ መሰረታዊ ነገር ኮን ንዑ ዝዓለመ እሱ ስለ ዝኾነ ካይ ነቲ ቦታ ኣገዳስነቱ ማዕሮቲ ትሕሶ ዘለዎ ንሕና ክንግደሰሉን ክንፅዕረሉን ንግደት ዘለና ማለት እዩ ስለዚ ምናልባት ኣዝያ ኮፍ ኢልና ዘለና ቦታ ከይተረፈ ኣብዚ መዓት መናፈሻን ከምዚ ትሪኦ ዘለኻን ትሕቲ ገረብን ሰብ ህይወቱ ሰሪዕሉ ተደሲትሉ ክድይብን ብሃንቀውታ ዝፅበየን መሬትን ቦታን እዩ ስለዚ ነዛ ንእሽተይ ንዓይንኻ ንኸትሪኣ እውን ሓመድ ኣብ ከምዚኣ ኣላታ ክትብል ኣይትኽእልኒ ኢኻ ከምዛ ትሪኣ ዘለኻ ቀጠልያ ንቐጠልያ እሱ ጥራሕ ዘይኮነ ግርማ ዘለዎ ምስ ዝተፈላለዩ እንስሳታትን መልክዓ መሬትን ዝተሸፈነ መሬት ስለ ዝኾነ እዚ ከዓ ማዕሮቲ ኣገዳስነቱን ድሌት ናይቲ ንቱሪስት ዝበቅዕ ቦታን ስለ ዝኾነ ኣዝዩ ከምዚ ክግለጽ ጸንሐ ወሳኒ ዝኾነ ቦታ እዩ ማለት እዩ ፅሪ ማዕሪኡ ከዓ እቲ ምክትታልን ምዕቃቡን ከዓኒ ናይ ኩሉ ሓላፍነትን ናይ ኩሉ ዜጋን ይኸውን ማለት እዩ حراي حجون كستنا بخاي أبزبو تازي بريجد حدا 525 ኣለኹም مساهم ون ماشينري بروجكت خلت عدها له أبزي مساهم قالوا بودتهم صرح زلهم تازي نزي وهدت زي كمية قلت نزي من الأزي كلتهم خمية السلاسل لهم كم عرف ندي ومزي ماشينري عدها له أزي وزغانة السوتة يكون كا أسالته خمسة طريقة أي مخنن مخنياتو كلنا يدون قانتنينا نحنا أزياء تجي معنا لا كم سراوت أزياء هاتو جنا لوا أنت النايم بزي سخانة سجم يوم زجاجنا زت حقق زنان مالتي سلزي تي عدها له تي مسوع رأي تفعلي وزلنا بري أبتسرح أنت متيها كم زي الكهف فولي أي تفعلنيها سلزي سيس بوهدتن حدنا تنزل لوا سرحنا نترح مالتي أبزي أتوسخ أنت لك حبس هو خمسة خطة عندي حفشة ومستي ماشينرينا عدها له بروجكت خلته أقدم قبلنا هنا بحسب تبقيسنا كما جمرتها ولا خو مو كله كاب اختشنا 10 سنة جميرنا حساب حجي بحوار نازلنا تقوزه سلازي مسمار زنا عد نفاس
بحبار كوينا سرينا وقعتي لاي نفاسيت ناي دكم حره ناي بعد ما حبار زنور صقناتات بحبار كوينا سقينا حجي ونابزي كوينا بحبار كوينا نزل صرغازي صقناتات نكايدلو لنا حجي እንዳተ ማላላና ኢና ንኸይድ እቲ ብጉልበት ክኸውን ዝግባእ ብጉልበት ንገብሮ እቲ ብማሽነሪ ሓገዝ ዘድልዮ ካብ ማሽነሪ መፅኦም እንዳሰርሑ እንዳሓገዙና እንዳተሓጋገዝና እንዳተማላላና ንኸይድ ኣለና ስለዚ ኣብቲ ናይቶም ማሽነሪታት ዘለዎም ኣዝዮም መጻእ ተስፋ ዘለዎም ቆልዑት ኣለዉ መንእሰያት እዚ ካብ ሓደ ደስ ይብለካ ሓደ ፍርያት ናይቲ ሃገር ወይ ከዓ ናይቲ ሃገር ንቐጻልነት ተረከብቲ ናይቲ ሃገር እዮም ስለዚ ኣዝዮም ንፋዓት ቆልዑት መንእሰያት ኣለዉ ናብኡ ስለዚ ብዙሕ ስክፍታት ዝበሃል ነገር የብልና راي مو مودعفا بزقات امزي كافتر خدنا ثم حلفوت للي في ملأختي افتي من سيديو افتي تمهرايديو ولا استفعل لي كوين بسرح زل من سيد بزقات امز انتي تقولوا له بحصيرو وماليزي ولا حنتي زين تبلو ነገር የለን ኩሉ ጉቦ ፈሊጡ ሰራ ጉቦ ፈሊጡ አበርክቱ ዝገብር ዘሎ ዜጋ ናይ ዛሃገር ብዙሕ ማዕዳን መኽረን ዘድልዮ ነገር ኣይኮነ ሓፈሻው ግን ድሕሪ ምጽማም ረሃዋኩም ዘሎ እንዳርዳ ፈሊጥና ተጸሚምና አንከይት ነተሐያል መድረክ ዝባል ክንሰግሮ ከም ዘለና ጥራዩ ዝዛዕበ ብድሆታት እንዳራ ሰጊርና እንብላልና ኮይና አመወዳቱ ገጹ ኢና ከባቢና ሁሉ እንዳራ ሪና ከባቢና ከም ያሉ ንحنا ከም ያለና አመወዳቱ እቲ ጽናዓትና እቲ መከተናን ውድ ኮይኑ ስጡም ኮይኑ ከይድን ኮሎ ኣብ ከባቢና ዘሎ ሃዋው ሳገርናን ምስ ውሽጣው ኩነታትና እንዳራ ደጋዳዚብናዮ ገጅፍ ዝኾነ ፍልሊ ስለ ዘሎ ነዚ በዕንቆት ምስትባል ኣብ መሬትካን ህዝብኻን ተሕብረተሰብ እቲ መሬትን እቲ መንእሰይ ሓይሊ ዝቕይሮ እቲ መንእሰይ ሓይሊ ዝቕይሮ እንዳርዳ ኮይኑኻ ምጽማም የድሊ ዋጋ ካይ ከፈልካ ካይ ረሃጽካ ካይ ደኸምካ ናብ ጽቡቕ ነገር ክትሰግር ስለ ዘይትኽእል ነዚ ኣብ ግምት ብምእታው ኩሉ መንእሰይ ናይ ሃገር እጃሙ ኸበር ክትበብ ዘሎ ጥራይ ክላቦ ዝደሊ ከሰተ ሰኮይ እቲ መሰረታዊ ነገር ምርኣይ ምእማን እዩ ስለዚ እቲ ዝተሰርሐ እቲ ንዛረበሉ ዘለናኻ ኣግብሪ ህያው ኮይኑ ኮፍ ኢሉ ስለ ዘሎ ዝኾነ ኹን ብዲጋ እንተ መፂና ተዲጋ ህያው ሓወልቲ ኣብኡ ኮፍ ኢሉ እዚ ንብሎ ዘለና ፅርግያ እንተ ተዛሪብናዊን እቲ ክርኢ ዝኽእል እቲ ክዕዘብ ዝኽእልሲ ብዝያዳ ኣብ ተግባር ኢና ንዛረብ ዘለና ኣብ መሬት ዘሎ ኢና ንዛረብ ዘለና ነዚ ንኽሪኦ ነዚ ንኸገልጾ ነዚ ብዝዓቕሙ ክሳተፎኻ ዘሸግር መንገዲ ኣይኮነን ኣብ መሬትና ኣብ ህዝብና ስለ ዘሎ ብዝያዳ ምርኣይ ምእማኒ ኣነ መደምደምታ ዘይበሉ ተዘይኮይኑ እዚ ንልካ ሕጂ ተተዛረብካ ብተግባር ህያው ትሰራሕና ይሆነ ዓይኒ ምስክር ስለ ዝኾነ እውን ተዓፀና ይሓይሽ መስለኒ حراي كلتيهم ملحت بطلودي تريجر حد 525 كاسة أبرها كمون حبس برها بشيم سمعت المزحف هاشي ارتخاب اللي بيمسكن قدلنا كبرت يحولنا جنايو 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 وعزو جنايو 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 زخبركم سمعتنا من اللي مصر لو تحسوا بز تفصيم الله أبقى علي مس حلافي بروجكت عبدها اللي قلت رخلته برهانة كفلا أبتي أبوزنا تفضل أحد ماشينرتات عمل كيته زي قبر كوك على محتاج حزق غربه قرمسك القرزيهري سلام